ሰላምን ጥዕናን ንዓኹም ይኹን ዝኸበርኩም ሰማዕትና። ብሃርሜኒ ሚድያ ንሎሚ ሶኒ 27 ግንቦት ዝተዳለወ ሓፀርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ብቐንዲ ነጥባቶም ክንፍልም። ካብ ኤጀንሲ ማሕበራዊ መድሕን ፎሻክሪንግስካሳን ናይ ሕማም ዕረፍቲ ክፍሊት ዝረኽቡ ዘለዉ 18,000 ሰባት ኣብ ወርሒ ግንቦት ልዕሊ ዓቐን ግብሪ ከም ዝኸፈሉ። ዝሓለፈ ዓርቢ ኣብ ኣፍ ደገ ሁድስፋል ብዘጋጠመ ሓደጋ ትራፊክ ክልተ መንእሰያት ደቂ ኣንስትዮ ከም ዝሞታ ፖሊስ እቲ ከባቢ ምሕባሮም። ኦፒ ዝሓለፈ ሰኑይ ኣብ ዘቕረቦ ጸብጻብ፣ ኣብ ወርሒ ሚያዝያ ኣብ ዝቐረቡ መመልከትታት ሓደስቲ ዕድጊ ዝካረዩ ኣባይቲ ብ27 ሚእታዊት ወሰኽ ከም ዘመዝገበ፣ ከምኡውን ሓማስ ኣብ ማእከላይ እስራኤል መጥቃዕቲ ሮኬት ምክያዱን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና፣ ሕጂ ብቐጥታ ናብ ዝርዝራቶም። ካብ ኤጀንሲ ማሕበራዊ መድሕን ፎሻክሪንግስካሳን ናይ ሕማም ዕረፍቲ ክፍሊት ዝረኽቡ ዘለዉ 18,000 ሰባት ኣብ ወርሒ ግንቦት ልዕሊ ዓቐን ግብሪ ከም ዝኸፈሉ ተሓቢሩ። እቲ መጠን ገንዘብ ንወልቀ ሰብ ካብ ውሕዳት ክሮና ክሳብ 1,000 ክሮና ዝበጽሕ ኮይኑ፣ ምኽንያት ናይዚ ልዕሊ ዓቐን ግብሪ ጉዳያት ሓድሽ ስርዓተ ምሕደራ ምዃኑ እቲ ኤጀንሲ ገሊጹ ኣሎ። ኣብዚ ዝበዝሐ ግብሪ ከፊሎም ዘለዉ ኣብ ዕረፍቲ ሕማም ዘለዉ ጥራይ ዘይኮኑ፣ ስራሕ ኣልቦ እውን ምዃኖም፣ ኣብ ዝመጽእ ሰሙን ከኣ ገንዘቦም ተመላሲ ከም ዝኸውን እቲ ኤጀንሲ ወሲኹ ሓቢሩ ኣሎ። ወቕቲ ሳመር እናኣተወ ምስ ዝመጽእ፣ ብዙሓት ብሽክለታ እናተጠቕሙ ኣብ ጎደናታት ከተማ ክዛወሩ ይረኣዩ እዮም። ዘይካዚ ናጻ ጀላቡ ንማእከል ከተማ ዮተበሪ ምስቲ ኣብ ካልእ ሸነኽ ናይቲ ሩባ ዝርከብ ከባቢ ቤት ጽሕፈት ብምትእስሳር ናብ ስራሕ ንምብጻሕ ዘሰለጥ ኣገልግሎት ይህባ እየን። ሳይመን ቅድሚ ምእታው ወቕቲ ሳመር ብሽክለቱ ኣብ ምዕራይ ዝርከብ ዘሎ ተምሃራይ እዩ። ኩነታት ኣየር ዝበለጸ ኣብ ዝኾነሉ ወቕቲ ሳመር ሰባት መኪኖም ገዲፎም ብእግሮምን ብሽክለታን ምዝዋር ከም ዝመርጹ ዝፍለጥ እዩ። ኣብ ዮተበሪ ብሽክለታ ምዝዋር ክሳብ ክንደይ ቀሊል ምዃኑ ፈሊጠ ኣለኹ። ቅድሚ ሕጂ ካብ ሰፈር ናብ ካልእ ንምኻድ ባቡር ከተማ እየ ዝጥቀም ነይረ። ካብ ሕጂ ንደሓር ከምኡ ምግባር ኣይከድልየንን እዩ ይብል። እዚ ይኹን እምበር፣ ብሽክለታ ዝዝውሩ ሰባት ንድሕነቶም ዘድሊ መምርሒታት ክትግብሩ ተመራጺ ምዃኑ መተሓሳሰቢ ቀሪቡ ኣሎ። ንኣብነት፣ ዕድሚኦም ትሕቲ 15 እንተኾይኑ፣ ቁራዕ ርእሲ ክኽደኑ ዝሓሸ እዩ። ብኻልእ ሸነኽ፣ ብሽክለታታት ንድሕሪት ዘርኢ መስትያት ክህልወን፣ ከምኡውን መብራህተን ኣብ እዋን ምሸት ከም ዝሰርሕ ምርግጋጽ ኣድላዪ እዩ ተባሂሉ ኣሎ። ዝሓለፈ ዓርቢ ኣብ ኣፍ ደገ ሁዲክስፋል ብዘጋጠመ ሓደጋ ትራፊክ ክልተ መንእሰያት ደቂ ኣንስትዮ ከም ዝሞታ ፖሊስ እቲ ከባቢ ሓቢሮም። እቲ ሓደጋ ሓንቲ ኣውቶቡስን ሓንቲ ካልእ መኪናን ዘጠቓለለ ኮይኑ፣ ፊት ንፊት ከም እተጋጭዋ ተፈሊጡ። ብድምር ሸውዓተ ሰባት ናብ ሆስፒታል ክውሰዱ እንከለዉ፣ ሓያሎ ካብኣቶም ከቢድ መጉዳእቲ ዘጋጠሞም እዮም። ምኽንያት እቲ ሓደጋ ሸለልትነት እዩ ክብሉ ፖሊስ ግምቶም ኣቐሚጦም ኣለዉ። ኦፒ ፊንላንድ ዝሓለፈ ሰኑይ ኣብ ዘቕረቦ ጸብጻቡ፣ ኣብ ወርሒ ሚያዝያ ብዝቐረቡ መመልከቲታት ሓደስቲ ዕድጊ ዝካረዩ ኣባይቲ ብ27 ሚእታዊት ወሰኽ ከም ዘመዝገበ ገሊጹ። ልዕሊ ክልተ ሲሶ ወይ 71 ሚእታዊት ካብዞም መመልከቲታት ንፈለማ እዋን ኣብ ኣባይቲ ወፍሪ ዝገብሩ ዘለዉ ሰባት ዝመጸ ኮይኑ፣ ካብ ታሕሳስ ብ21 ሚእታዊት ወሰኽ ኣርእዩ ኣሎ። እቲ ዝዓበየ ወሰኽ ኣብ ጂቫስካሊ፣ ሮቫኒኤሚ፣ ላህቲ፣ ኦውሉን ፖሪን እዩ ተመዝጊቡ ዘሎ። ኣብ ኦፒ ሓላፊት ልቓሕ ኣባይቲ ሃና ሄይኖነን፣ ምምላስ ኣውፈርቲ ብፍላይ ድሕሪ እታ ሸመታ ንኽራይ ብርኡይ ዝደኸመሉ ዓመት ብምንጽጻር ኣብ ጽቡቕ ኩነታት ከም ዘሎ ገሊጻ ኣላ። ወለድ ምስ ወሰኸ ኣውፈርቲ ንዝተወሰነ እዋን ዕዳጋ ዝገደፍዎ ኮይኑ ይስምዓኒ ክትብል ርእይቶ ሂባ ኣላ። እቲ ወሰኽ ወለድ ንብዙሓት ብዛዕባ ካልእ ወፍሪ ክሓስቡ ደሪኽዎም እዩ። ሕጂ ግን ዕዳጋታት ወለድ ክወርድ ትጽቢት ኣብ ዝግበረሉ ዘሎ እዋን፣ ሰባት ኣብ ወፍሪ ኣባይቲ ዳግማይ ተስፋታት ይርእዩ ኣለዉ ኢላ። እቲ ንነዊሕ እዋን ዝጸንሐ ምንቁልቋል ዋጋታት ኣባይቲ ብርግጽ ንኣውፈርቲ ናብ ዕዳጋ ክመልሶም እዩ ክትብል ተስፋኣ ገሊጻ ኣላ። እዚ እናኾነ፣ ኣብተን ቀዳሞት ሰለስተ ኣዋርሕ ናይዚ ሒዝናዮ ዘለና ዓመት፣ ኣብ ኩባንያታት ኣባይቲ ዝርከቡ ብሉያት ህንጻታት ካብ ዓመት ናብ ዓመት ብ5.1 ምንካዮም፣ እዚ ድማ ኣብ ዞባ ርእሰ ከተማ ብ6.3 ሚእታዊት ከም ዝወረደን ስታቲስቲክስ ፊንላንድ ብ3 ግንቦት ኣመልኪቱ። እቲ ውድቀት ብፍላይ ኣብቶም ኣብ ሰለስተ ንላዕሊ ክፍልታት ዘለዎም ኣባይቲ ልዑል እዩ ነይሩ። ኦፒ ኣብ ጸብጻቡ፣ ኣብ ዝሓለፉ ዓመታት ንዝወፍሪ ዝቐርብ መመልከቲታት ኣዝዩ ዝተፈላለየ ምዃኑ ኣመልኪቱ ኣሎ። ኣብተን ቀዳሞት ሒደት ኣዋርሕ ለበዳ ኮሮና ቫይረስ፣ ቁጽሪ መመልከቲ ብግልጺ ትሑት ዝነበረ ኮይኑ፣ ኣብ ዝቐጸለ ዓመት ግን ዝሓሸ ተስፋታት ኣርእዩ ኣሎ። ብሓፈሻ፣ እቲ ፋይናንሳዊ ጉጅለ ኣብ መንጎ ወርሒ ጥርን መጋቢትን ኣብ ዝነበረ መመልከቲ ልቓሕ፣ ካብ ዓመት ናብ ዓመት ብኣስታት 10 ሚእታዊት ወሰኽ ኣመዝጊቡ ኣሎ። ኦፒ ኣብ ፊንላንድ ዝዓበየ ልቓሕ ኣባይቲ ዝህብ ትካል ምዃኑ ዝፍለጥ እዩ። ምስ ኣርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ኣብ ደቡባዊ ቓዛ ካብ ዝርከብ ከባቢ ራፋሕ ብውሕዱ ሸሞንተ ሮኬታት ከም ዝተወንጨፉ ሰራዊት እስራኤል ሓቢሩ። ሓያሎ ካብዚኣቶም ሸቶኦም ከይወቕዑ ከም ዝመኸኑን ዝኾነ መጉዳእቲ ከም ዘይበጽሐን እቲ ሓበሬታ ኣመልኪቱ ኣሎ። ሓማስ ኣብ ልዕሊ ማእከላይ ዞባ እስራኤል ከምዚ ዓይነት መጥቃዕቲ ክፍጽም ድሕሪ ኣስታት ኣርባዕተ ኣዋርሕ ንፈለማ እዋን እዩ። እስራኤል ኣብ ራፋሕ ወታደራዊ ስርሒት ኣብ እተካይደሉ ዘላ እዋን እዩ እዚ መጥቃዕቲ ተፈጺሙ። እዚ ድማ ነቲ ላዕለዋይ ቤት ፍርዲ ውድብ ሕቡራት ሃገራት ዝሃቦ ውሳነ ዝጥሕስ እዩ ክትብል እስራኤል ከሲሳ ኣላ። ኣብ መንጎ እስራኤልን ሓማስን ዝካየድ ተወሳኺ ልዝብ ተኹሲ ደው ምባል ዝተኻየደ ኮይኑ፣ ኣብ ዝመጽእ ሰሙን ዳግማይ ክጅምር ትጽቢት ይግበር። ሓማስ ነዚ መጥቃዕቲ ዘካየደሉ ምኽንያት፣ ቅድሚ እቲ ልዝብ ሓይሉ ከርኢ ወይ ድማ ነቲ ልዝብ ንምብርዓን ዝፈጸሞ ክኸውን ከም ዝኽእል ተንተንቲ ማእከላይ ምብራቕ ገሊጾም ኣለዉ። ወታደራዊ ክንፊ ሓማስ ብርጌዳት ዒዘዲን ኣልቃሳም ነቲ ናይ ሮኬት መጥቃዕቲ ንጨፍጫፍ ሲቪላት ቃዛ ምላሽ ንምሃብ ዝተገብረ ምዃኑ ገሊጾም ኣለዉ። ሓማስ እቲ መጥቃዕቲ ኣብ ራፋሕ ጥቓ ሆስፒታል ኩዌት ውግእ ከም ዝተረኣየ ዘመልክት ብዛዕባ ምዃኑ ዝበሎ ነገር የለን። ማዕከናት ዜና ፍልስጤም ኣብ ማእከላይ ራፋሕ ኣብ ዝርከብ መንበሪ እስራኤል ብዘካየደቶ መጥቃዕቲ ነፈርቲ ብውሕዱ ሓደ ሰብ ክመውት እንከሎ ሓያሎ ድማ ምቑሳሎም ሓቢረን ኣለዋ። እስራኤል ቅድሚ ሰለስተ ሰሙን ኣቢሉ ኣብ ደቡባዊት ከተማ ቃዛ መጥቃዕታ ዝጀመረት ኮይና፣ በጦሎኒታት ሓማሴን ንዝበለተን ከተጥፍእ ምዃና ክትገልጽ ጸኒሓ ኣላ። ልዕሊ 800,000 ፍልስጤማውያን ካብታ ደቡባዊት ከተማ ከም ዝሃደሙ ቢቢሲ ንውድብ ሕቡራት ሃገራት ብምጥቃስ ጸብጺባ ኣላ። እምበኣር ክቡራት ሰማዕትና፣ ብሃርሜኒ ሚድያ ንሎሚ ሰኑይ 27 ግንቦት ዝተዳለወ ሓጸርቲ እዋናዊ ዜናታት በዚ ፈጺምና ኣለና። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።